ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሓሙስ 11 ሰነ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ድማ ፍልም። ኣብ ንኡስ ዞባ ሓጋዝ ብርሰት ኣግራብ ንምቁጽጻር ዝካየድ ስርሓት ክሕይል ጻውዒት ቀሪቡ። ኣብ ንኡስ ዞባታት ሰንዓፈን ኣፍዓበትን ንጽጉማት ወገናት ኮማዊ ደገፍ ተገይሩ። ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ዓረዛ ንዝርከቡ ኣባላቱ ሓገዝ ኣበርኪቱ። ኣብ ኣህጉር ኣፍሪቃ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 200,000 ክብ ኢሉ። ኣብ መንጎ መንግስቲ ሊብያን ተቓወምቱን ብሕቡራት ሃገራት ዝተወደበ ዘተ ሰላም ተጀሚሩ። ብሰንኪ ለበዳ ኮሮና ቁጠባ ዓለም ኣብ 2020 ከንቆልቁል ከም ዝኽእል ተኣሚቱ። ህዝቢ ንኡስ ዞባ ሓጋዝ ኣብ ምቁጽጻር ብርሰት ኣግራብን ዘይሕጋዊ ንጥፈታት ምፍሓምን ምትሕብባሩ ከዕዝዝ ሓላፊ በዓል መዚ ምቁጽጻር ሃብቲ ገረብን እንስሳ ዘገዳምን ናይቲ ንኡስ ዞባ ኣቶ ተኽላይ ፍስሃየ ጸዊዑ። ኣቶ ተኽላይ ነዚ ጻውዒት እዚ ዘቕረበ ብ8 ሰነ ጸልማት ጉልባብ ብምግባር ብዘይሕጋዊ ኣገባብ ዝፈሓመ ኣስታት 50 ኩንታል ፈሓም ዝጸዓና 23 ኣግማል ኣብ ከባቢታት ግላስን እንጭናቕን ድሕሪ ምትሓዘን እዩ። እተን ብምትሕብባር ኣባላት ሓይልታት ምክልኻልን በዓል መዚ ምቁጽጻር ሃብቲ ገረብን እንስሳ ዘገዳምን ዝተታሕዛ ኣግማል ብጠቕላላ 130 መሸማዕ ፈሓም ጽዒነን ምንባረን ዝሓበረ ኣቶ ተኽላይ፣ ህዝቢ ንቕሓቱ ኣበሪኹ ምትሕብባሩ ከዛይድ ተማሕጺኑ። ኣብ ከባቢታት ዓደርደ፣ ኢንገርነን ዓሊባናይን ንኡስ ዞባ ኣቑርደት፣ ከምኡውን ሕርኮክ ንኡስ ዞባ መንሱራ ተደጋጋሚ ተርእዮ ዘይሕጋዊ ምፍሓም መሸጣ ፈሓምን ከም ዘጋጥም ብምግላጽ ድማ፣ ኣብዚ ዘይሕጋዊ ንጥፈት ንዝተዋፈሩ ኣራሚ ስጉምቲ ከም ዝውሰደሎም ብምሕባር፣ ኣባላት ሓይልታት ምክልኻል ንዘርእይዎ ዘለዉ ምትሕብባር ሞጊሱ። ኣብ ዞባ ደቡባዊ ቀይሕ ባሕሪ ንጥፈታት ያታዊ ምግፋፍ ዓሳ፣ ሕማም ኮሮና ንምክልኻል ዝወጹ መምርሒታት ብዝሓለወ ኣገባብ ብጽቡቕ ይሰላሰል ኣሎ። ሓላፊ ኮርፖሬሽን ዓሳ ናይቲ ዞባ ኣቶ ኻልድ መሓመድ ንኤሪና ኣብ ዝሃቦ ሓበሬታ፣ መንግስቲ ምህርቲ ዓሳ ብመጠንን ዓይነትን ንምዕባይን መነባብሮ ገፈፍቲ ዓሳ ንምምሕያሽን ዝተፈላለዩ ሓገዛት ክገብር ምጽንሑ ብምግላጽ፣ ከም ውጽኢቱ ኣብ ምግፋፍ ዓሳ ናይ ዝነጥፉ እቶታውነት እናዓበየ ከም ዝመጸ ኣረዲኡ። ገፈፍቲ ዓሳ ኣብዚ እዋን ለበዳ ኮሮና ክገብርዎ ብዛዕባ ዘለዎም ጥንቃቐታትን ክኽተልዎ ዘለዎም ቅጥዕን ዘድሊ ኣስተምህሮን ሓገዝን ከም ዝተገብረ ዝሓበረ ኣቶ ኻልድ፣ ኣብዘን ዝሓለፋ ኣዋርሕ ዘተባብዕ መጠን ከም ዝተገፈ ኣፍሊጡ። ኣቦ መንበር ማሕበር ተራድኦ ገፈፍቲ ዓሳ ዞባ ደቡባዊ ቀይሕ ባሕሪ ኣቶ እድሪስ መሓሙድ ብወገኑ፣ ምግፋፍ ዓሳ ተኣኪብካ ዝሰላሰል ንጥፈት ስለ ዝኾነ፣ ነቲ ለበዳ ንምክልኻል ብዝወጸ መምርሒ፣ እተን ክሳብ 10 ገፈፍቲ ዓሳ ዝሕዛ ዓበይቲ ጀላቡ ናብ ሓሙሽተ፣ እተን ሸውዓተ ዝሕዛ ንኣሽቱ ጀላቡ ድማ ክሳብ ኣርባዕተ ከም ዝጽዕና፣ ኩሉ ንጥፈታቶም ድማ ቅጥዕታት ማሕበራዊ ምርሕሓቕ ዝሓለወ ከም ዝተገብረ ድሕሪ ምብራህ፣ ወፊሮም ምስ ተመልሱ ኣድላዪ መስርሕ ሓሊፎም ናብ ከተማ ከም ዝኣትዉ ከም ዝግበር ሓቢሩ። ኣብ ንኡስ ዞባታት ሰንዓፈን ኣፍዓበትን ንጽጉማት ወገናት ናይ ምግቢ ሓገዝን ሕድገት ክራይ ኣባይትን ተገይሩ። ኣብ ንኡስ ዞባ ሰንዓፈ ክልተ ገበርቲ ሰናይ ብዘወፈይዎ 200,000 ናቕፋ ዝተዓደገ እኽልን ዝተፈላለየ መማቕርትን ኣብ ምምሕዳር ከባቢ መነኩሴቶ ንዝርከባ 170 ጽጉማት ስድራ ቤታት ክመቓራሕ እንከሎ፣ ህዝቢ ሓውሲ ከተማ ሰርሓን ምምሕዳር ከባቢ ማይተራን ዘዋጽእዎ 17 ኩንታል ስርናይ ድማ ብተመሳሳሊ ኣገባብ ተዓዲሉ። እዚ ከምዚ ኢሉ እንከሎ፣ ኣብ ከተማ ሰንዓፈ ስድራ ቤት ነፍስሄር ሱናባራ ማሕሙድ ዳመና ንሓሙሽተ ትካላትን ሓደ መንበርን ንዝተኻረዩ፣ ስድራ ቤት ነፍስሄር ዓሊ ማሕሙድ ዳመና ንኣርባዕተ ትካላትን ሓደ መንበርን ንዝተኻረዩ፣ ቀሺ ፍጹም በያን ኣብ ምምሕዳር ከባቢ መጠራ ኣብ ዘሎ ቤቶም ንዝተኻረያ ሓሙሽተ ስድራ ቤታት፣ ከምኡ እውን ኣቶ ጎይትኦም ተስፋይ ኣብ ምምሕዳር ከባቢ መጠራ ንዘሎ ቤቶም ንዝተኻረዩ ኣርባዕተ ወገናት ነናይ ክልተ ወርሒ ክፍሊት ክራይ ገዛ ክሓድጉሎም እንከለዉ፣ ኣብ ምምሕዳር ከባቢ ሓኪር ኣቶ ሳልሕ ሑሴን ንኣርባዕተ ትካላትን ሓደ መንበሪ ገዛን፣ ሃለቃ ገብረስላሰ ገብረሚካኤል ድማ ንክልተ ትካላትን ክልተ መንበርን ነንሓደ ወርሒ ካብ ክራይ ነጻ ኢሎሞም። ኣብ ንኡስ ዞባ ኣፍዓበት ብተመሳሳሊ፣ ማሕበር ሓርበኛታት ስንኩላን ኲናት ን33 ኣባላቱ 35 ኩንታል እኽልን 5 ኩንታል ሽኮርን ክሕግዝ እንከሎ፣ ኣባላት መዓስከር ታዕሊም ምዕጥር ንጽጉማት ስድራ ቤታት 5 ኩንታል ፊኖ፣ 5 ኩንታል ሽኮር፣ 3 ኩንታል ዓደስ ከምኡ እውን ቀጠፍን ዘይትን ለጊሶምሎም። ብዘይካዚ ወናኒ ጀርዲን ኣቶ ዩሱፍ መሓመድ ኣድም ልዕሊ 500 ኪሎ ኣሕምልቲ ሓገዝ ኣበርኪቶም። ብኻልእ ወገን ስሙ ክጥቀስ ዘይደለየ ዜጋ ኣብ ገዝኡ ንዝተኻረየት ስድራ ናይ ሽዱሽተ ወርሒ፣ ኣቶ ዑመር ሳልሕ ድማ ንሰለስተ ተኻረይቲ ነናይ ሓደ ወርሒ ክፍሊት ክራይ ሰሪዞምሎም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ዓረዛ ንዝርከቡ 11 ደቂ ኣንስትዮ ዝርከብኦም 30 ኣባላቱ 60,000 ናቕፋ ዝግመት ገንዘባውን ዓይነታውን ሓገዝ ኣበርኪቱ። እቲ ዝተገብረ ሓገዝ እኽሊ፣ ዘይቲ፣ ዓደስ፣ ሳሙናን ቀጠፍን ከምኡውን 15,000 ናቕፋ ጥረ ገንዘብ የጠቓልል። ብተመሳሳሊ ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ማይ መነ ንዝርከቡ ጽጉማት ኣባላቱ 42,000 ናቕፋ ዝትመን ዓይነታውን ገንዘባውን ደገፍ ገይሩ። ብዘይካዚ ኣብ ዓረዛ ግዱሳት ዜጋታት ንጽጉማት ወገናት ንዝገብርዎ ሓገዝ ብምቕጻል ኣቶ ጃምቦ ኣርኣያ ንክልተ ተኻረይቲ ነናይ ክልተ ወርሒ፣ ሓደ ስሙ ክጥቀስ ዘይደለየ ንሰለስተ ተኻረይቲ ነናይ ክልተ ወርሒ፣ ኣቶ በረኸት ግብጻዊ ንሓሙሽተ ተኻረይቲ ነናይ ክልተ ወርሒ፣ ንክልተ ካልኦት ተኻረይቲ ድማ ሕማም ኮሮና ቫይረስ ክሳብ ዝጠፍእ ሕድገት ክፍሊት ክራይ ገይሮምሎም። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገር ዝነብሩ ዜጋታት ልዕሊ 500,000 ናቕፋ፣ ኣብ ሕቡራት ኢማራት ዓረብ ዝነብሩ ድማ ልዕሊ 28,000 ደርሃም ወፍዮም። ንዝተወሃሃደ ጸብጻብ ገረመስቀል ገረዝጊሄር ከቕርቦ እዩ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ፣ ኣባላት ባህላዊ ጉዳያት ህዝባዊ ግንባር ንዲሞክራስን ፍትሕን 130,247 ናቕፋ፣ ሰራሕተኛታት ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ 62,194 ናቕፋ፣ መማህራንን ሰራሕተኛታትን ቤት ትምህርቲ ደንበ ሰምበል 42,917 ናቕፋ፣ ወናኒት ሆቴል ማይ ነፍሒ 20,000 ናቕፋ፣ ትካል ምርባሕ ደርሁን እንስሳታትን ኣዳል 20,000 ናቕፋ፣ ኮሚቴ ልምዓት ዓተከሌዛን 20,000 ናቕፋ፣ ምምሕዳር ከባቢ ተማጅላ ድማ 17,000 ናቕፋ ለጊሶም። ብተመሳሳሊ ኣብያተ መስተ ከተማ ከረን 13,000 ናቕፋ፣ ኣብያተ ቁርሲ ከተማ ከረን 11,184 ናቕፋ፣ ትካላት ሃለኽቲ ነገራት ንኡስ ዞባ ከረን ከባቢ ባዶ ሽዱሽተ 7,586 ናቕፋ፣ ትካላት ስፌትን ኣጭርቕትን ከረን ከባቢ ባዶ ክልተ 6,286 ናቕፋ፣ ምምሕዳር ከባቢ ባዶብ ንኡስ ዞባ ሓጋዝ 4,986 ናቕፋ፣ እንጭናቕ ንኡስ ዞባ ሓጋዝ 4,986 ናቕፋ፣ ምምሕዳር ከባቢ ዓዲ ገዳ 6,000 ናቕፋ፣ ምምሕዳር ከባቢ ዓዲ ፈለስቲ 8,766 ናቕፋ፣ ኣዝማሮ መዕረፊ ኣጋይሽ 10,000 ናቕፋ፣ ቀንዴል ኮምፒተር ቴክኖሎጂ 5,000 ናቕፋ፣ ማሕበር ምትሕግጋዝ ማርያም ጽዮን ደቂ ደግና ተቐማጦ ኣስመራ ድማ 5,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብዘይካዚ ማሕበር መድህኒ ኣለም ምብራቕ ገጀረት ደቂ ዓረት ተቐማጦ ኣስመራ 3,000 ናቕፋ፣ ዘመናዊ ሕክምና ስኒ ዶክተር ዑመረዲን እብራሂም፣ ሪሻን ኣብርሃ ኤሌክትሮኒክስ፣ ትካል ምዕራይ ሰዓት ሰሎሙን ሃይለን ማሕበር ቅዱስ እስጢፋኖስ ደግራ ልብኤን ዓደንገፎምን ተቐማጦ ኣስመራ ከ2,000 ናቕፋ፣ ማሕበር ጋብር ቅነ ሓያላት ተቐማጦ ኣስመራ 2,000 ናቕፋ፣ ፓቼ ኤሌክትሮኒክስ፣ መሸጣ ወርቅን ብሩርን ዮዲት ገረዝጊሄርን ሽላን ምክራይ ቬሎን ቡቲክን ነፍሲ ወከፎም 1,500 ናቕፋ፣ ትካል ስርሓት መጎጎ ቀሺ ወልደርፍኤል ወልደገብርኤል፣ ቤት መግቢ ደሃብ ዳዊት ሚኒሾፕ፣ መሸጣ በርበረ ኣልጋነሽ ከበደ፣ ማሕበር ምትሕግጋዝ መድህኒ ኣለም ዓዲ ጉልቲ፣ ዓዲ ጭዑን ደጉን ነፍሲ ወከፎም 1,000 ናቕፋ፣ ከምኡውን ቤት መግብን መስተን ግደይ ወልደማርያም ከረን 386 ናቕፋ፣ ብርክት ዝበሉ ውልቀ ዜጋታት ድማ ልዕሊ 15,000 ናቕፋ ኣበርኪቶም ኣለዉ። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ዱባይ 25,759 ደርሃም፣ ተቐማጦ ኣቡዳቢ ድማ 2,500 ደርሃም ወፍዮም። ኣብ ሕቡራት ኢማራት ዓረብ ዝነብሩ ዜጋታት ኣቐዲሞም 1,854,438 ደርሃምን 3,000 ዩሮን ንመኸተ ኮቪድ-19 ከም ዘወፈዩ ዝፍለጥ እዩ። ብኻልእ ወገን ድማ ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ኣቶ ዘወልዳይ ጎይትኦም ንሓሙሽተ ተኻረይቲ ናይ ሓደ ወርሒ፣ ኣቶ ሉቃስ ኪዳነ ማርያም ንኣርባዕተ ተኻረይቲ ናይ ክልተ ወርሒ፣ ኣቶ ወልደ ፊልጶስ በላይ ንክልተ ተኻረይቲ ናይ ሓደ ወርሒ፣ ስድራ ቤት ነፍስሄር ተስፋ ጊዮርጊስ በዓታይ ንኣርባዕተ ተኻረይቲ ናይ ሰለስተ ወርሒ፣ ስድራ ቤት ነፍስሄር ጎይትኦም ሃይለ ንሓደ ተኻራዪ ናይ ሸውዓተ ወርሒ፣ ስላስ ገብረ ሚካኤል ንሓደ ትካልን ኣርባዕተ መንበርን ንናይ ክልተ ወርሒ፣ ስድራ ቤት መሓሪ በራኺ ንሰለስተ ተኻረይቲ ናይ ክልተ ወርሒ፣ ኢትዮጵያ ተኽሉ ንሓደ ተኻራዪ ናይ ክልተ ወርሒ፣ ተቐማጦ ኣሜሪካ ኣቶ ተስፋልደት መስፍን ምስ በዓልቲ ቤቱ ወይዘሮ ኣኽበረተ ቀሺ ተስፋ ሚካኤል ንሽዱሽተ ተኻረይቲ ናይ ክልተ ወርሒ፣ ተቐማጢት ኢጣልያ ዙፋን ምስግና ንሓደ ተኻራዪ ናይ ሰለስተ ወርሒ፣ ተቐማጢት ኣሜሪካ ኣብርሀት ተኸስተ ንክልተ ተኻረይቲ ናይ ክልተ ወርሒ፣ ተጋዳላይ ጎይትኦም ወልደስላሴ ምስ በዓልቲ ቤቱ ተጋዳሊት ኣይነኣለም ኢዮብ ንሓደ ትካል ዝተኻረየ ናይ ሰለስተ ወርሒ፣ ኣቶ ተስፋ ሚካኤል ገብረ መድህን ንሸውዓተ ተኻረይቲ ናይ ክልተ ወርሒ፣ ስድራ ቤት ታፍላ ተስፋ ሚካኤል ድማ ንሓሙሽተ ተኻረይቲ ንናይ ክልተ ወርሒ ክፍሊት ክራይ ሓዲጎምሎም። ክቡራት ተዓዘብትና፣ ድሕሪ ዝሓፀረ መሰጋገሪት ኣህጉራዊ ዜናታት ሒዘ ክምለስ እየ። ምክትታልኩም ክትቅፅሉ ደጊመ ብኽብሪ ዕድም። ብደረጃ ዓለም ጠቕላላ ቁፅሪ ብኮሮና ቫይረስ ዝተለኽፉ ናብ ልዕሊ 7.4 ሚልዮን ከም ዝዓረገ፣ ኣስታት 420,000 ድማ ከም ዝሞቱ ጸብጻባት ጥዕና ሎሚ 11 ሰነ ኣፍሊጦም። ኣብ ኣህጉር ኣፍሪቃ ድማ ቁፅሪ ዝተለኽፉ ናብ ልዕሊ 212,000 ክብ ብምባሉ፣ እቲ ኣሃዝ ኣሰካፊ ናህሪ ይውስኽ ከም ዘሎ ዝሕብሩ ክኢላታት ጥዕና፣ መንግስታት ንምቁፅጻሩ ዘካይድዎ ጻዕርን ዝወስድዎ ስጉምትታትን ከዕዝዙ ጻውዒት ቀሪቡ። ኣብ ደቡብ ኣፍሪቃ ልዕሊ 55,000፣ ኣብ ግብፂ ድማ ልዕሊ 38,000 መልከፍቲ ከም ዝተመዝገበ ዝጠቕሱ ጸብጻባት፣ ክልቲአን ሃገራት ኣብ ኣፍሪቃ ዝያዳ ተጠቒዐን ከም ዘለዋ የነጽሩ። ኣብ ሃገራት ደቡብ ኣሜሪካ ኣብ ዝሓለፈ 24 ሰዓታት ካብ ዝተመዝገበ ልዕሊ 48,000 ሓድሽ መልከፍቲ፣ እቲ ልዕሊ 33,000 ኣብ ብራዚል ምዃኑ እቶም ጸብጻባት ኣስፊሮም ኣለዉ። በዚ ድማ ኣብ ብራዚል ጠቕላላ ቁፅሪ ብኮሮና ቫይረስ ዝተለኽፉ ልዕሊ 775,000፣ ናይ ዝሞቱ ድማ ኣስታት 40,000 በፂሑ ኣሎ። ኣብ ፔሩን ቺለን እውን ኣብ ውሽጢ 24 ሰዓታት ልዕሊ 5,000 ሓድሽ መልከፍቲ ብምምዝጋቡ፣ ለበዳ ኮሮና ቫይረስ ኣብ ኣህጉር ደቡብ ኣሜሪካ ብኣሰካፊ ደረጃ ይንህር ምህላው ይግለጽ ኣሎ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 20,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁፅሪ ዝተለኽፉ ናብ ልዕሊ 2,066,000 ክብ ኢሉ ኣሎ። ኣብ ህንዲ እውን ኣብ ዝሓለፈ 24 ሰዓታት ምስ ዝተመዝገበ 12,000 ሓድሽ መልከፍቲ ደሚርካ፣ ጠቕላላ ቁፅሪ ዝተለኽፉ ናብ ልዕሊ 287,000 ክብ ኢሉ ኣሎ። ብተመሳሳሊ ኣብ ሩስያ ንተኸታታሊ መዓልታት ምስ ዝተመዝገበ ልዕሊ 8,000 ሓድሽ መልከፍቲ፣ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ኣስታት 494,000 በፂሑ። እንተኾነ ግን ሓያሎ ካብዘን ብለበዳ ኮሮና ቫይረስ ብቐዳምነት ብኣሉታ ተጸልየን ዝርከባ ሃገራት፣ እቲ ለበዳ ንዝፈጠሮ ቁጠባዊ ውድቀት ንምሕዋይ እገዳታት ናይ ምፍዃስን ዶባተን ናይ ምኽፋትን ስጉምትታት ኣብ ምውሳድ ከም ዝርከባ ይግለጽ። ኣብ መንጎ መንግስቲ ሊብያን ተቃወምቱን ብሕቡራት ሃገራት ተወዲቡ ትማሊ 10 ሰነ ኣብ ከተማ ጀኔቫ ስዊዘርላንድ ዝተበገሰ ዘተ ሰላም ጽቡቕ ኣንፈት ሒዙ ከም ዘሎ ላዕለዋይ ተጸዋዒ ውድብ ሕቡራት ሃገራት ኣብ ጉዳይ ሊብያ ሓቢሩ። እዚ ናብ ስምምዕ ምቁራጽ ተኹሲ ከምርሕ ትጽቢት ተገይሩሉ ዘሎ ዘተ ሰላም ብኣሜሪካ፣ ሃገራት ኤሮጳ፣ ሩስያን ጎረባብቲ ሃገራት ሊብያን ደገፍ ረኺቡ ከም ዘሎ ተገሊጹ። ኤሮጳዊ ሕብረት ትማሊ 10 ሰነ ኣብ ዘውፅኦ መግለጺ፣ ነቲ ዘተ ሰላም ንምድጋፍ ናብ ሊብያ ተዋፊሮም ዘለዉ ግዳማውያን ሓይልታት ብቕልጡፍ ክወፁን ኣብ ልዕሊ መንግስቲ ሊብያን ተቃወምቱን ተነቢሩ ዘሎ ናይ ኣፅዋር እገዳታት ክኽበርን ይጸዊዑ። ኤሮጳዊ ሕብረት ግዳማዊ ምትእትታው ንኩነታት ሊብያ የጋድዶ ከም ዘሎ ብምሕባር፣ ብዘይ ቅድመ ኩነት ክቋረጽ ኣተሓሳሲቡ ኣሎ። ኤሮጳዊ ሕብረት ዝሓለፈ ወርሒ ጉንበት እውን ተመሳሳሊ ጻውዒት ኣቕሪቡ ምንባሩ ኣይርሳዕን። እዚ ሓድሽ ዙርያ ዘተ ሰላም፣ ሰራዊት መንግስቲ ሊብያ ኣብ ልዕሊ እቶም ብጀነራል ኸሊፋ ሓፍተር ዝምርሑ ዕጡቓት ተቃወምቲ ዓወታት የመዝግብ ምህላው ኣብ ዝግለጸሉ ዘሎ እዋን ይካየድ ከም ዘሎ ይፍለጥ። ኣብዚ ግጭት እዚ ኣብ ጎኒ መንግስቲ ሊብያ ተሰሊፋ ትርከብ ቱርኪ፣ እቲ ዝግበር ዘሎ ጻውዒት ምቁራጽ ተኹሲ ነቲ ስዕረት ዝወርዶ ዘሎ ተቃዋሚ ሓይሊ ትንፋስ ንምስኳዕ ዝዓለመ ምዃኑ ብምግላጽ ከም ዘይትድግፎ እያ ትሕብር ዘላ። ግጭት ሊብያ ብሰላማዊ መዳይ ንምዕራፍ ኣቐዲሙ ዝተበጽሐ ስምምዓት ምቁራጽ ተኹሲ ነዊሕ ከይጸንሐ ክጠሓስ ምጽንሑ ዝሕብሩ ጸብጻባት፣ እዚ ተበጋጊሱ ዘሎ ዘተ ሰላም እውን ተመሳሳሊ ዕንቅፋት ከየጋጥሞ ከም ዘስግእ ምስታ ሃገር ቅርበት ዘለዎም ተንተንቲ ይገልጹ። ብሰንኪ ለበዳ ኮሮና ቫይረስ ቁጠባ ዓለም ኣብ 2020 ብልዕሊ 6 ሚእታዊት ከንቆልቁል ከም ዝኽእል ስታትስቲካዊ ጸብጻባት ኣሚቶም። እቲ ለበዳ ኣብ ዝመጽእ ቀረባ ግዜ ምስ ዘይንኪ፣ እቲ ተገሚቱ ዘሎ መጠን ምንቁልቋል መሊሱ ክዓርግ ከም ዝኽእል ኣብቲ ጸብጻብ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ሳዕቤናት ናይቲ ሕማም ንዕቤት ቁጠባ 2021 እውን ብኣሉታ ክጸልዎ ከም ዝኽእል ክኢላታት እቲ ዓውዲ ኣሚቶም። ውድብ ሕቡራት ሃገራት ቁጠባ ዓለም ድሕሪ ካልኣይ ውግእ ዓለም ርእይዎ ዘይፈልጥ ዝሕታለ ከጋጥሞ ከም ዝኽእል ኣቐዲሙ ኣጠንቂቑ ምንባሩ ኣይርስዐን። ከቢድ ሰብኣዊ ክሳራ ዘስዕብ ዘሎ ለበዳ ኮሮና ቫይረስ ማዕረ ማዕሪኡ ኣብ ቁጠባ ዓለም ብቐሊል ዘይግመት ስምብራት ይገድፍ ከም ዘሎ ይፍለጥ። ዕጡቕ ጉጅለ ቦኮ ሓራም ብ9 ሰነ ኣብ ሰሜናዊ ሸነኽ ናይጀርያ ብዘካየዶም መጥቃዕቲ ኣስታት 70 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ዞባ ቦርኖ ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ከም ዝቖሰሉን ኣብ ልዕሊ ንብረት ከቢድ ክሳራ ከም ዝወረደን እቲ ሓበሬታ ብተወሳኺ ኣረዲኡ። ኣብቲ ኣጋጣሚ እቶም ዕጡቓት ልዕሊ 1200 ከብቲ ከም ዝዘመቱ ሰብመዚ ናይጄርያ ሓቢሮም። ሰራዊት ናይጄርያ ነቶም ዕጡቓት ንምድምሳስ ሰፊሕ ስርሒታት የካይድ እኳ እንተሎ፣ ብኣንጻሩ ሽበራዊ መጥቃዕትታት ከም ዝዛየደ ናይ ቀረባ ተዓዘብቲ ገሊጾም። ቦኮ ሓራም ካብ 2009 ኣብ ሰሜናዊ ናይጄርያ ብዘካየዶ ዘሎ መጥቃዕትታት ዛጊት ህይወት ኣስታት 40,000 ሰባት ከም ዝጠፍአ፣ ልዕሊ 2 ሚልዮን ድማ ከም ዝተመዛበሉ ጸብጻባት ይጠቕሱ። ኣብ ዞባ ምዕራብ ኣፍሪቃ ሽበራዊ ተርእዮታት እናዛየደ መጽእ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ እቲ ዞባ ናብ ዓውደ ውግእ ከይቅየር ስግኣቶም ይገልጹ። ናይ መወዳእታ ዜና። ኤውሮጳዊ ሕብረትን ቻይናን ኩሉ መዳያዊ ዝምድንኦም ከዕዝዙ ከም እተረዳድኡ ተቓሊሑ። እዚ ምርድዳእ እዚ ላዕለዎት ሰብመዚ ክልቲኦም ወገናት ብ9 ሰነ ኣብ ዘካየድዎ ማንዛዊ ቪድዮ ኮንፈረንስ እዩ ተበጺሑ። ኣብዚ 10 ዓመታዊ ርክብ ላዕለዎት ሰበ ስልጣን ኤውሮጳዊ ሕብረትን ቻይናን ቁጠባዊ ዝምድንኦም ብሓፈሻ፣ ንግዳዊ ድማ ብፍላይ ንምድንፋዕ ጻዕሮም ከሐይሉ ምዃኖም ኣፍሊጦም። ነቲ ስምምዕ ንምትግባር ቀጻሊ ርክብ ክካየድ ምዃኑ እዮም እቶም ሰበ ስልጣን ብተወሳኺ ሓቢሮም። ምስ ኣሜሪካ ኣብ ንግዳዊ ዘይምቅዳው ኣትያ ዘላ ቻይና፣ ምስ ካልኦት ሃገራት እትገብሮ ንግዳዊ ንጥፈታት ንምስፋሕ ብዕቱብ ትሰርሕ ከም ዘላ ጸብጻባት ይገልጹ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ መዓልቲ።